በስመ አብ ወወልድ ወመንፈስ ቅዱስ አሃዱ አምላክ አሜን። ብሕታውነት ዝስምዐን ሰብ የብለይን ዝብል ቃል ብዝተጸንቀቐ ተስፋ ዝተዛረቦ መጻጉዕ እዩ ነይሩ። ፍትወይ ንስኻ እውን ልክዕ ከም መጻጉዕ ኣብ ዙርያኻ ሰብ ስለ ዝሰኣንካ ሰብ የብለይን ብማል ተስፋ ቖሪጽካ ትኸውን። ዘቐርበካ ኹሉ ዘለካ ነገር ደልዩ ከም ዘቐርበካ ስለ ዝፈለጥካን ካብ ልብኻ ዓርከይት ትብሎ ስለ ዝሰኣንካን ሓዚንካ ትኸውን። ክትዕንቀፍ ከለኻ ዘቕንዓካ ክትወድቕ ከለኻ እውን ዘልዕለካ ናይ ልቢ ፈታዊ የብለይን ትብል ትኸውን። ኣብ መርዓኻ ጻዕዳ ኽዳን ተኸዲኖም ምሳኻ እናዘመሩ ዝነበሩ ነገር ግን ኣብ ግዜ ሓዘንካ ካብ ጎንኻ ርሒቖም ዝኸዱ ሰባት ካብ ሰብ ተስፋ ንከይትገብር ገይሮምኻ ክኾኑ ይኽእሉ እዮም። ትማል ዓጃቢኻ ብዙሕ እኳ እንተነበረ ሎሚ ግን ንብሕትኻ ጠጠው ኢልካ ትህሉ። ፍትወይ ብዚ ኣይትደነቕ። ካብ ኢድ ክርስቶስ እንጀራን ዓሳን ብበረከት እናበልዑ ዝነበሩ ህዝቢ ኣብ ዕለተ መስቀሉ መዓዝ ተረኺቦም? ነቲ ማይ ናብ ወይኒ እንትልውጦ ኣብቲ መርዓ ነይሮም እዮም። ነቲ ክቡር ዝኾነ ደሙ ስለ ሓጢኣትና ኢሉ እንተፍስስ ግን ኣብ ቀራንዮ መስቀል ኣይተረኽቡ እሞ ደኣ ሕይወቱ ንዘሕለፈሎ ንዝሞተሎ ምግበ ሥጋን ምግበ ነፍስን ንዝሃቦም ንክርስቶስ ዘይኾኑ ሰባት ከመይ ኢልኻ ንዓኻ ክኾኑ ትጽበ? ኣይትጋግ ሰብ ሸምባቆ እዩ። እንተተደጊፍካዮ ይስበር፣ ተሰይሩ ድማ ይተርፍ ይወገእካ እውን እምበር። ፍትወይ ፈተውትኻ እንተኸሓዱኻ ኣዝማድካ ንምስኣንካ ሪኦም እንተረሓቑኻን ንብሕትኻ ጠጠው ስለ ዝበልካን ኣይትደነቕ። ግን ከዓ ሓደ ነገር ዘክር፣ ንግዘ ሪኡ ዘይኽሕድ ብኹነታት ዘይለዋወጥ ኩል ግዜ ነቶም ሰብ ዘይብሎም ቀዲሙ ዝበጽሕ ኣብ ግዜ ጸበባ በዓል ውዕለታ ኣብ መዓልቲ ጸገም ድማ ዓርኪ ዝኸውን እግዚኣብሔር ምሳኻ እዩ። ንሱ ምሳኻ ከም ዘሎን ንዕኡ ዘስእነካ ከም ዘየለን እንተተረዲእኻ ድማ ሰብ የብለይን እናብልካ እትዝምሮ መዝሙር ግጥሙን ዜሙኡን ክቕየር እዩ። ድሓር ድማ ፍትወይ ናብ ድሕሪት ምልስ በል እሞ ነቲ ዝተሰነደልካ ታሪክ ብደንበ ጽንዕ። ዮሴፍ ብኣሕዋቱ ንባርነት ተሸይጡ ናብ በረኻ ግብፅ እንትወርድ ናተይ ዝብሎ ሰብ ኣይነበሮ። እግዚኣብሔር ግን ኣብ ቅድሚ ጲጢፋራ ልዕል ልዕል የቢሉ ብተንኰልን ሽርሕን ሰበይቲ ጲጢፋራ ናብ ቤት ማእሰርቲ ኣብ ዝኣተወሉ ግዜ እውን እንተኾነ ናተይ ዝብሎ ሰብ ኣብ ጎነይ ነበረ። እግዚኣብሔር ግን ካብ ቤት ማእሰር ተውፂኡ ኣብ ናይ ባዕዳውያን ሃገር ገዛኢ እዩ ገይሩ። ሊቀ ነቢያት ሙሴ ኣብ ግዜ ህፃንነቱ ናብ ባሕሪ እንትድርበ ናተይ ዝብሎ ሰብ ኣይነበሮ። እግዚኣብሔር ግን ካብቲ ዝተደርበየሉ ኣልዒሉ ኣብ ቤት ንጉስ ንክዓቢ ገይሩ ንህዝቢ እግዚኣብሔር ንክመርሕ እዩ ሸይሙ። እቲ ካብ ቤት ኣቦኡ ንኡስ ዝኾነ ዳዊት እውን እንተኾነ ኣብ ቅድሚ እቲ ብርቱዕን ሓያልን ዝኾነ ጎልያድ ንክዋጋእ ጠጠው እንትብል ብዘይ እታ ኣብ ኢዱ ዝነበረት ወንጭፍን 5 ጸጸርን ካልእ ምንም ኣይነበሮን። እግዚኣብሔር ግን ንጎልያድ ብሓንቲ ጸጸር ንግንባሩ ወቂዑ ኣውዲቑሉ እዩ። ዳንኤልን እቶም 3 ህፃናትን ተማሪኾም ናብ ባቢሎን እንትወርዱ ሰብ ኣይነበሮም። ጎይታ ግን ንጥበብ ሂቡ ኣብ ልዕሊ ናይ ባቢሎን ጠቢባንን ሹማምንትን እዩ ሸይምዎ። ብተንኰል ብዙሓት ዳንኤል ናብ ጉድጓድ ኣናብስ 3ቲኦም ህፃናት ድማ ናብ እቶን ሓዊ እንትድርበዩ ድማ ሰብ ኣይነበሮም። ጎይታ ግን ንቅዱሳን መላእክቱ ልኢኹ ኣድሒንዎም።
ኣልዓዛር ብሞት ተታሒዙ ተገኒዙ ናብ መቃብር ኣብ ዝወርደሉ እዋን ሰብ ኣይነበሮ። እግዚኣብሔር ግን ካብ መቃብር ኣውፂኡ ንመግነዙ ንኽፈትሕሉን ንክኸይድን እዩ ፈቒዱሉ። ቅዱስ ጴጥሮስ እውን ብሰንሰለት ተኣሲሩ ናብቲ ጸልማት ዝተመልአ ቤት ማእሰርቲ እንትድርበ ናተይ ዝብሎ ሰብ ኣይነበሮ። እግዚኣብሔር ግን ንመልኣኹ ልኢኹ ኣውፂዎ። ቅዱስ ጳውሎስን ሲላስን ናብ ቤት ማእሰርቲ ኣእትዮም ንኣእጋሮም ብሞቆ ሓጉንዲ ኣጽኒዖም እንተኣስርዎም ሰብ ኣይነበሮም። ንሶም ግና ፍርቂ ለይቲ ምስ ኮነ ንእግዚኣብሔር ብመዝሙር የመስግኑ ነበር። ጎይታ ድማ ነቲ ኣብ ልዕሊኦም ዝነበረ መቑሕ ፈቲሑ ማዕፁ ቤት ማእሰርቲ ኸፊቱ ኣውፂዎም። ፍትወይ እዚ ነገር እዚ ንዓኻ እውን እዚ ሕጊ እዚ ሕዚ እውን ኣብ ውሽጢ ህይወትካ ይሰርሕ እዩ። ንብሕትኻ ኣይኮንካን። ዘመድ ዘይብልካ ክትኸውን ትኽእል። ተኣማኒ ዝኾነ ዓርኪ ዘይረኸብካ ትኸውን። ኣቦ ነደን እውን ንክህልወካ ይኽእል። ነገር ግን ልዕሊ ኩሉ ዝኾነ ንኣዝማድን ኣዕርኽትን ዝትክእ ኩሉ ነገር ብኡን ንዑኡን ዝኾነ ፈታዊኻ ሰማያዊ ኣቦ ቅዱስ እግዚኣብሔር ምሳኻ እዩ እሞ ደስ ክብለካን በቲ ዘለካ ነገር ክትኰርዕን ይግባእ። ፍትወይ ብሕታውነት ዝስምዐና ካብ ሰብ ዘይኮነስ ካብ እግዚኣብሔር እንትንርሕቕ እዩ እሞ ካብ እግዚኣብሔር ኣይትፈለ። ወስብሃት ለእግዚአብሔር ወለወላዲቱ ድንግል ወለመስቀሉ ክቡር አሜን።